በስመ አብ ወወልድ ወመንፈስ ቅዱስ አሐዱ አምላክ። ይትባረክ እግዚአብሔር አምላከ አበዊነ። ናይ አቦታትና አምላክ እግዚአብሔር አምላከ ቅዱሳን ነዛ ሰዓት እዚኣ ባሪኹ ቀዲሱ ስለዝሃበና ናብቲ ዝዓበየን ዝኸበረን ዓብይ ጾም ስለዘብፅሐና እግዚአብሔር ብድጋሜ ስሙ ዝኸበረን ዝተመስገነን ይኹን። ናይ ሎሚ ናይ ዓብይ ጾም ናይ መጀመርታ ሰሙን ዘወረደ ተባሂላ እያ እትፍለጥ። ከም እንፈልጦ ስያሜ ናይዘን ኣብ ዓብይ ጾም ዘለዋ ሰሙናት ማህሌታይ ቅዱስ ያሬድ ዝሰየመን ኮይኑ ሰፊሕ ምስጢርን ትርጉምን ታሪክን ዝሓዛ ሳምንታት እየን። ካብ ኩለን እንመሃሮ ከዓ ዋላ እኳ ኣዝዩ ብዙሕ እንተኾነ ኣብ ኩለን ሳምንታት ኣብ ኩለን ስያሜታት ጎሊሑ ዝረአ እንተሃልዩ ግን እግዚአብሔር ኣምላኽ ንድሕነትናን ትንሳኤናን ዘርእዮ ፍቕሪ ቅድሚ ኩሉ ዝስራዕ ኣብ ኩሉ ዘመን ህይወትና ኣብቲ ናብኡ እንቐርበሉ ይኹን ብሓጢኣት ምኽንያት ካብኡ ኣብ እንሕርሕቐሉ ብምሕረትን ፍቕርን ርህራሄን ካባና ዝረሓቐሉ ግዜ ብፍጹም የለን። ስለዚ እግዚአብሔር ኣምላኽ ዝተመስገነ ይኹን። ስለዚ ከዓ ቅድስት ቤተ ክርስቲያን መኑ ይመስለከ እምነ ኣማልክት እግዚኦ ብምባል ወትሩ ተመስግኖ። ዘወረደ እምበኣር ናይ ዓብይ ጾም ናይ መጀመርታ ስያሜ ኮይና ትርከብ። ዘወረደ ማለት ቀጥታዊ ትርጉሙ ዝወረደ ማለት እዩ። ዘ ዝብል ፊደል ምስ አንቀጽ ስለ ዝመጸ ዝወረደ ተባሂሉ ይትርጎም ማለት እዩ። ንኣብነት መጻ ዝብል አንቀጽ ዘ ዝብል ፊደል ብቅድሚት ሒዙ ክመጽእ ከሎ ዘመጻ ተባሂሉ ይንበብ እሞ ዝመጸ ተባሂሉ ከዓ ይትርጎም ማለት እዩ። ሆረ ዝብል ቃል ብቅድሚት ዘ ሒዙ እንተመጺኡ ዘሆረ ይብል እንሆ ዝኸደ ተባሂሉ ከዓ ይትርጎም። ዘ ዝብል ፊደል ምስ አንቀጽ እንድሕር መጺኡ ኩሉ ግዜ ዝመጸ ዝወረደ ዝኸደ ዝዓርገ እንተይሉ ዝዓረገ ተባሂሉ ይትርጎም ማለት እዩ። ዘ ዝብል ፊደል ምስ ሰዋስው ምስ ስም ምስ ቦታ ምስ ካልእን ክመጽእ ከሎ ይቕየር ይትርጉሙ። ዘ ኢልና ንኣብነት ገብርኤል እንተኢልና ዘገብርኤል ንብል ማለት እዩ። ዘገብርኤል እንተኢሉ ናይ ገብርኤል ይብል ኣሎ ማለት እዩ። ዘድንግል እንተኢሉ ናይ ድንግል እንዳበለ ዘድንግል ኢሉ ናይ ድንግል ተባሂሉ ከዓ ክትርጎም ይከኣል ማለት እዩ። ስለዚ ዘወረደ ዝበሎ ቃል ዝወረደ ብምባል ክትርጎም ከሎ እቲ ዝዓበየን ዝረቐቐን ትርጉሙ ከዓ ኣምላኽ ሰብ ኮነ ሰብ ኣምላኽ ኮነ ዝብል ትርጉም እዩ ዝወሃቦ ማለት እዩ። እንታይ ማለት እዩ? ሰብ ኣምላኽ ኮነ ዘወረደ ኢልና ምውራዱ ሰብ ኣምላኽ ኮነ ኣምላኽ ሰብ ኮነ ኢልና ንትርጉሞ ማለት እዩ። ካብ ሰለስተ ኣካላት ስላሴ እግዚአብሔር ወልድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዓና ንምድሓን ፍቕሩ ንምግላጽ ካብ ሰማየ ሰማያት ምውራዱ ካብ ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ምውሃዱ ምውላዱ ስለና ክብል ምውላዱ ዘመልክት እዩ ማለት እዩ። ስለዚ ነዚ ኣመልኪቱ ከዓ ቅዱስ ዲዮስቆሮስ ኣብ ቅዳሲኡ ሓደ ጽሑፍ ጽሒፍልና ኣሎ ማለት እዩ። እንታይ ዝብል? በፈቃደ አቡሁ ወረደ ሃበ ማርያም ተአንገደ በድንግልናሃ እፁ እግዚአብሔር ተወልደ ኢሉ። እንሆ ብፈቃድ አቡኡ ወረደ ክብል ከሎ ኣብዚ ኣብን ወልድን መንፈስ ቅዱስን ስላሴ ብፈቃድ ሓደ ስለ ዝኾኑ ብፈቃዱን ብፈቃድ አቡኡን ብፈቃድ መንፈስ ቅዱስን ማለት እዩ። ነዚ ከነመሳኽሮ እንድሕር ደሊና ናብ ውዳሴ ማርያም ቅዱስ ኤፍሬም ሶርያዊ ናይ ዝደረሰ ውዳሴ ማርያም ኣብ ናይ ሰሉስ እንድሕር ርኢና ንሰለስቲኦም ክጠቅስ ከሎ ኣብዚ ድማ ንሓደ አቡሁ ጥራይ ኢሉ ኣሎ። ኣብቲ ከዓ እስመ በፈቃዱ ወበስምረተ አቡሁ ወመንፈስ ቅዱስ መጻ ወአድኀነነ ኢሉ ኣሎ ማለት እዩ።
ብፍቃዱን ብፍቃድ አቦን ብፍቃድ መንፈስ ቅዱስን እዮም። ብሓፈሻ ኣብ ምስጢረ ስላሴ ክንመሃር ከለና ስላሴ ብስም ብግብሪ ብኣካል ሰለስተ ክንብል ከለና ብፍቃድ ብመለኮት ብስልጣን ኢልና ከዓ ሓደ ኢልና ንኣምን። ስለዚ በፈቃድ ኢሉ እንተምፅኡ ብፍቃዱ እውን ማለት እዩ ማለት እዩ። እግዚኣብሔር ንኣቦና ኣዳም ብዝኣተወ ቃል ኪዳን ማለት ድሕሪ 5 መዓልትን ፈረቓን 5 መዓልትን ፈረቓን ዝተባሃለ 5500 ዘመን ዓመት ማለት እዩ። ካብ ጓልጓልካ ተወሊደ ኣብ መስቀል ተሰቂለ ከድሕነካ ንዝበሎ ካብ ሰማያ ሰማያት ብምውራድ ካብ ድንግል ማርያም ብምውላድ ኪዳን ናይ ኣቦና ኣዳም ተስፋ ናይ ኣቦታትና ትንቢት ናይ ነቢያት ስባኤ ናይ ካህናት ከም ዝተፈጸመ ዘመልክት ዘወረደ እዩ ማለት እዩ። ስለዚ እዚ ዘወረደ ተባሂሉ ዘሎ ሰሙን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምውራዱ ዘመልክት ክኸውን ከሎ በዚ ዘወረደ ዝብል ብፍላይ ነዛ ዘወረደ እትበሃል ሰሙን ሊቃውንተ ቤተ ክርስቲያን ናይ ፍቅርን ናይ ትሕትናን ሰሙን ኢሎም ይሰምይዋ ማለት እዩ፣ ወይ ከዓ ይፅውዕዋ። እንታይ ማለት እዩ? ኣብ ካልእ ግዜ ናብ ካልእ ሰሙንን ፍቅርን ትሕትናን ኣይፍቀድን የለን ማለት ድዩ? ኣይኮነን። ከምቲ ኣቀዲምና ዝበልናዮ እግዚኣብሔር ፍቅሩ ኩሉ ግዜ ኣብ ልዕልና ኣሎ። እግዚኣብሔር ብፍቅሩ ኩሉ ግዜ ምሳና ወይ ከዓ ኣባና ምስተገልፀ እዩ። እንተኾነ ግን ብዝያዳ ብፍሉይ ንሰብ ፍጹም ፍቅሩ ዘርአየሉ እዩ ነይሩ ማለት እዩ። እኳ ደኣ ካብቲ ናይ መጀመርታ ዝዓቢ ፍቅሪ መጀመርታ ክንብል ከለና ናብ ስነ ፍጥረት ኢና ንምለስ። እግዚኣብሔር ፍጥረታት ክፈጥር ከሎ 21 ስነ ፍጥረታት ኣቀዲሙ ፈጢሩ ኣነባቢሩ ኣሰማሚዑ ድሕሪ ምፍጣሩ ንኣቦና ኣዳም መበል 22 ኣብ መወዳእታ ምፍጣሩ ንስኻ ናይ ፍጥረታት ንጉስ ናይ ፍጥረታት ገባሪ ናይ ፍጥረታት ገዛኢ ብምባል ፈጢሩ በዚ ከዓ ፍጹም ፍቅሩ ኣርኣየ ማለት እዩ። ከምቲ ሓደ ሰብ ኣብ ቤቱ ዘፍቅሮ ወይ ከዓ ሓደ ጋሻ ክመፅእ ከሎ ቅድሚ ምምፅኡ ዘዳልወሉ ማለት እዩ። ቅድሚ ምምፅኡ እንታይ ዓይነት ሰብ ይክመፀና? ሓደ ዝኸበረ ነገር ክንቅርብ እንድሕር ኮይና እቲ ዝመፅእ ሰብ እውን እንታይ እዩ ብምምዛን እዩ። ስለዚ ሰብ እዚ ንዕኡ ዝብላዕ ንዕኡ ዝስተ ንዕኡ ዝቕመጠሉ ቦታ ንዕኡ ዝዳለወሉ ክብርን ዝወሃቦ ጸጋታትን ኣዝዩ ብዙሕ ማለት እዩ። ስለዚ ድማ እግዚኣብሔር ኣምላኽ ክፈጥር ከሎ ካብ ዕለተ እሁድ ጀሚሩ ክሳብ ሓሙስ ዘሎ ዝፈጠሮም ፍጥረታት ዝገበሮ ፍጥረታት ዝሰርሖ ፍጥረታት ኩሉ ግዜ ነቦና ኣዳም እንዳሓሰበ ይሰርሕ ከም ዝነበረ ሊቃውንት ኣቦታትና እውን ይዛረቡ እዮም ማለት እዩ። ንዕኡ ዝበልፅ ንዕኡ ዝጠቅም ንዕኡ ዝኸውን እናተባሃለ ከምዚ ሎሚ ሰብ ፍጥረታት ብዝኾኑ ብገንዘብ ብወርቂ ብብሩር ብርስቲ ብመብልዕ ብመስተ ብጥቕማ ጥቕሚ ዝግዝኣሉ ዘይኮነስ ናይዞም ኩሎም ገዛእን ኣነባበርን ገይሩ ፈጢርዎ እግዚኣብሔር። እዚ ከዓ እግዚኣብሔር ኣብ ልዕሊ ሰብ ዘለዎ ፍቅሩ ዘመልክት እዩ። እቲ ካልኣይ እውን እግዚኣብሔር ኣምላኽ ንፍጠር ሰብኣ ብኣርኣያነ ወብኣምሳሊነ ክብል ከሎ እንሆ ከም እንታይ ማለት እዩ? ብመልክዕናን ከም ምስልና ሰብ ንፍጠር በለ ክብል ከሎ እግዚኣብሔር ኣምላኽ መልክዑን ምስሉን ምፍጣሩ ንሰብ ዘለዎ ፍቅሪ ዘመልክት ማለት እዩ። እግዚኣብሔር ኣምላኽ ንሰብ ዘለዎ ፍቅሪ ንደቂ ሰባት ዝሃቦ ፍቅርን ክብርን ዘመልክት እዩ ማለት። ብድሕሪኡ እውን ከምቲ ነቢየ እግዚኣብሔር ዳዊት ዝበሎ ሰብ እሰን ዘክብሩ ውእቱ ኢያእመረ ወተመሰሎሙ ለእንስሳ ሰብ ክቡር እናሃለወ ክብሎ ክብሩ ኣይፈለጠን ንእንስሳ ከዓ መሰለ ልቢ ዘምዘይብሉ እንስሳ ኮነ ብምባል እዩ ዝገልጾ ማለት እዩ። ትእዛዙ ጥሒሱ ተባሪዱ ወዲቁ ካብ ገነት ተባሪሩ ከሎ ደጊሙ እግዚኣብሔር ኣምላኽ መልክዕ ባርያኡ ለቢሱ ሃብታም እናሃለወ ከሎ ድኻ መሲሉ ሓያል እናሃለወ ከሎ ድኹም ኮይኑ ምውራዱ ምውላዱ ምስቃሉ ምማቱ ብሓቂ ካብዚ ዝዓቢ ፍቅሪ የለን ማለት እዩ። እዚ ከዓ እግዚኣብሔር ኣምላኽ እቲ ፍቅሩ ኣርእይዎ ወይ ከዓ ናይ ፍቅሪ ዕለት እያ ናይ ፍቅሪ ሳምንት እያ ብምባል ዝገልፅዎ ናይ እግዚኣብሔር ኣምላኽ ዘወረደ ብምባል ናይ እግዚኣብሔር ኣምላኽ ፍቅሪ እንገልፀሉ ዕለት ስለ ዝኾነ
ናይ ፍቅሪ ሳምንቲ ተባሂላ እትፍለጥ ትሕትንኡኸ እስከ ነስተውዕል መን እዩ ኣብ ሓደ ዓብይ ቦታ ተቐሚጥካ ኣለኻ ተቐሚጡ ጸኒሑ ናብዚ ቦታ እዚ ክትወርድ ኢኻ ተባሂሉ ሕራይ ኢሉ ተኣዚዙ ዝወርድ መን እዩ ሎሚ እንሆ እዚ ልብሲ እዚ ንዓኻ ሕዲግና ንኻልእ ክንህቦ ኢና ተባሂሉ ንሱ ቁሩን እናሃረሞ ከሎ ኣይፋልን ኢሉ ሕራይ ኢሉ ክህብ ዝኽእል ስለዚ ናይ እግዚኣብሔር ወይ ከዓ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ትሕትና ሓደ ካብ ልዑል መንበሩ ምውራድ እዩ ካብ ልዑል መንበሩ መውራዱ ፍቅሩ ጥራይ ዘይኮነስ ትሕትንኡ እውን ዘመልክት እዩ ትሕት ምባሉ ማለት እዩ ትሕት ምባሉ ዘመልክት እዩ ኣብ መብልዕ ማል መውላድ እዩ ኣምላኽ ፈጣሪኤ ገባሪኤ ኢሉ ኣብ ኣዝዩ ብሉፅ ቦታ ኣይተወልደን እኳ ደኣ ቤት ኣብ ዘይብሉ ቦታ ናይ እንስሳታት ስፍራ ስለ ዝኾነ ድማ ኣብ ወንጌል ተጻሒፉ ዘሎ እስትንፋስ ኣድግን ላሕምን ኣማሙቕዎ ብምባል ተገሊጹ ዘሎ ኣዝዩ ቆራሪ ቦታ እዩ እሞ ንሰብ ዘይበቅዕ ቦታ እዩ ስለዚ እዚ ከዓ ትሕትንኡ ዝገልጽ እዩ ማለት እዩ ከም ሳልሳይ እውን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ገሊላ ናብ ዮርዳኖስ ናብ ዮሃንስ ምኻዱ ትሕትንኡ እዩ ዝገልጽ ምኻዱ ጥራይ ዘይኮነ ብኢድ ባሪኡ ከዓ ምጥማቑ ትሕትንኡ እዩ ዝገልጽ ማለት ስለዚ እግዚአብሔር ኣምላኽ ፍቅሩን ትሕትንኡን ዝገለጸሉ እተመሃርናሉ ወይ ከም ዝገለጸ እተመሃርናሉ ሳምንቲ እዩ እዚ ሳምንቲ እሞ ብፍቅርን ብትሕትናን እናነበርና እግዚአብሔር ኣምላኽ ድማ በቲ ዝገበርናዮ ሰናይ ምግባር ናብኡ ከቅርበና ቅዱስ ፈቃዱ ይግበረልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን